የመስግነካ ኣለኹ ጎይታ የመስግነካ፣ የመስግነካ። ፍቓድና እንተ ደኣ ኮይኑ ካብ ዘለናዮ ክንትንስእ ኢና። ኩላትና ኣብ መጽሓፍ እያሱ 22 ምዕራፍ ጥቕሲ 5 ክንሕዝ ኢና። መጽሓፍ እያሱ 22 ምዕራፍ ጥቕሲ 5። ኩልና እንተ ደኣ ተዳሊና ብሓባር ከነንብብ ኢና። ሕራይ ከነንብብ ኢና። ሓንትስ እቲ ሙሴ ባርያ እግዚኣብሔር ዝኣዘዘኩም ትእዛዛትን ሕግን ክትገብሩ፣ ንእግዚኣብሔር ኣምላኽኩም ክትፈትውዎ፣ ብኹሉ መገድታቱ ክትከዱ፣ ትእዛዙ ድማ ክትሕልዉ፣ ናብኡ እውን ክትለግቡ፣ ብኹሉ ልብኹምን ብኹሉ ነፍስኹምን ከኣ ከተገልግልዎ ኣዚኹም ተጠንቀቑ። ደጊመ ከንብባ እየ። ሓንትስ እቲ ሙሴ ባርያ እግዚኣብሔር ዝኣዘዘኩም ትእዛዛትን ሕግን ክትገብሩ፣ ንእግዚኣብሔር ኣምላኽኩም ክትፈትውዎ፣ ብኹሉ መገድታቱ ክትከዱ፣ ትእዛዛቱ ድማ ክትሕልዉ፣ ናብኡ እውን ክትለግቡ፣ ብኹሉ ልብኹምን ብኹሉ ነፍስኹምን ከኣ ከተገልግልዎ ኣዚኹም ተጠንቀቑ። ክብሪ ንእግዚኣብሔር ይኹን። ክንጽሊ ኢና። ሎሚ ንእግዚኣብሔር ልበይ ይህበካ ኣለኹ ክንብሎ ኢና። ሎሚ ንቓል ኣምላኽ ከም ቃል ኣምላኽ ክንቅበሎ፣ ድምጺ እግዚኣብሔር ሰሚዕና ዕሽሽ ከይንብል። ሰብ ኣይኮነን ዝዛረብ፣ እግዚኣብሔር ግን ይዛረብ። እግዚኣብሔር ዝጥቀሞ ኸኣ ንሓድሕድና እዩ። እግዚኣብሔር ጸግኡ ኣብ ነፍሲ ወከፍ ስለ ዘንበረ፣ ንመጓስኡ ዝጠቅም እግዚኣብሔር ዝምግብ ስለ ዝኾነ፣ ነቲ እግዚኣብሔር ኣብ ልበይ ዘንበሮ ቃል፣ ነዚ ማሕበር እዚ ዝኸውን ቃል ሎሚ ኣብ ንሰምዓሉ ድምጺ እግዚኣብሔር ምዃኑ ነስተውዕል። እቲ እግዚኣብሔር ዝዛረበና ናብኡ ነቕልብ። እግዚኣብሔር ገለ ነገር ኣብ ህይወትና ከቐምጥ እንተ ደኣ ደልዩ ልብና ንኽፈት። እግዚኣብሔር ካብ ልብና ገለ ነገር ክወስድ እንተ ደኣ ደልዩ ሎሚ ፈቲና ንፍቀደሉ። ከመይሲ ኣብ ኣፍ ደገ ደው ኢለ እኹሕኩሕ ኣለኹ፣ ሓደ እኳ ድምጸይ ሰሚዑ እንተ ኸፈተለይ፣ ናብኡ ክኣቱ እየ፣ ኣብኡ ኸኣ ክሓድር እየ፣ ምስኡ ኸኣ ድራር ክድረር እየ። ሎሚ ንመንፈስ ቅዱስ ክንዕድሞ ኢና። የሱስ ክርስቶስ ኣብ ህይወትና ከተኽብሮ ንደልየካ ኣሎና ክንብሎ ኢና። ንስኻ ዝበልካኒ ክሰምዕ ተዳልየ ኣለኹ ክንብሎ ኢና። መንፈስ ቅዱስ ንስኻ ጥራሕ ተዛረብ። እታ ዝኸደላ መገዲ ኣርእየኒ፣ ኣዒንተይ ንስኻ ክፈት፣ ንስኻ ተዛረበኒ ክንብሎ ኢና። እንሆ ሎሚ ቃል ኣምላኽ ኣብ ንሰምዓሉ እግዚኣብሔር ንልብና ክሓባብል፣ እግዚኣብሔር ናብ በረኻ ክወስደና፣ ኣብኡ ኸኣ ንልብና ክዛረብ፣ ሎሚ ኣሕዋተይ እዚ ኣብ ቅድሚ እግዚኣብሔር ክንጽሊ ኢና። እግዚኣብሔር ንስኻ ተዛረብ። ድምጽኻ እግዚኣብሔር ይምጻእ። ድምጽኻ ምስ ዝመጽእ እግዚኣብሔር፣ እንሆ ንእንስሳ የውልድ እግዚኣብሔር፣ ንኸረን ይሓማሽሽ እግዚኣብሔር፣ ንኾረቤት እውን እግዚኣብሔር ኣምላኽ የለጥ የብል። ሎሚ እግዚኣብሔር ድምጽኻ እንዳጎየየ ይምጻእ እግዚኣብሔር፣ መንፈስካ ብሓይሊ ይምጻእ እግዚኣብሔር። ንዓኻ ዝኽልክል ዝዓግት ዘበለ ኣብ ልቢ ነፍሲ ወከፍና ዝበቖለ ዘይጠቅም ዘበለ ኩሉ ሓሰር መሰር ብሓዊ መንፈስ ቅዱስ ክብላዕ እእዝዝ ኣለኹ። መንፈስ ቅዱስ ሆይ፣ መንፈስ ቅዱስ ሆይ፣ መንፈስ ቅዱስ ሆይ፣ እግዚኣብሔር ሓይሊ ከም ዘይብለይ ይፈልጥ እግዚኣብሔር፣ ነገር ግን ሎሚ ንስኻ ንቓልካ ክትቆመሉ እግዚኣብሔር፣ ቃልካ ከም ዝፍጸም እግዚኣብሔር፣ ከም ዝበላዕ ሓዊ ኣብ ማእከልና ክግለጽ እግዚኣብሔር እጽሊ ኣለኹ። ንቓልካ ዘይትሰምዕ ነፍሲ እግዚኣብሔር፣ ንቓልካ እግዚኣብሔር ዘይተኸፍተ ልቢ ብየሱስ ክርስቶስ ስም ሎሚ ክሕምሸሽ እግዚኣብሔር እጽሊ ኣለኹ። ብቓልካ ምርዓድ ክከኣለና እግዚኣብሔር፣ እንሆ ቃልካ እግዚኣብሔር ኣብ ከረን እግዚኣብሔር፣ እንሆ ደቂ እስራኤል ከንብብዎ ከለዉ ህዝቢ ኣምላኽ ራዕራዕ ይብል ነበረ፣ ይነብዕ ነበረ ተባሂሉ ተጻሒፉ እዩ እሞ፣ ሎሚ ፍርሃት ቃልካ እግዚኣብሔር ይለቐቕ። መንፈስ ቅዱስ፣ ሃሌሉያ። ኦ፣ ላላቦ ሼሪ፣ ላላቦ ሴሬ፣ ሞላ፣ ላላቦ ሸዲ ባባ። ንዓኻ ምፍራህ ይኹነልና እግዚኣብሔር። ቃልካ ንህይወት ይኹነልና እግዚኣብሔር። ንቓልካ ምጽራርን ምድፋርን በኢየሱስ ክርስቶስ ስም ይውደቕ። እንሆ ኣጋንንቲ ይርዓዱ እግዚኣብሔር። ክብርኻ ግን ኣብ ቤትካ ይገለጽ እግዚኣብሔር። መንፈስካ ይምጻእ እግዚኣብሔር። ቃልካ ግን ብሓይሊ ክንነግር ኢና እግዚኣብሔር። ቃልካ ግን ብስልጣን ክመጽእ እዩ እግዚኣብሔር። እቲ ንስኻ ዝደለኻዮ ከስልጥ እዩ መንፈስ ቅዱስ። እንሆ ንወድኻ የሱስ ክርስቶስ ኣብ ማእከልና ይኽበር። ሎሚ እውን ህያው ኢኻ የሱስ። ትማሊ ህያው፣ ሎሚ ህያው፣ ንዘለኣለም ህያው የሱስ። ኦ የሱስ ኣብ ማእከልና ሕለፍ። ኦ ባቢ፣ እንሆ ኣብ ልበይ ይፈቕደልካ ኣለኹ እግዚኣብሔር። ኣብ ህይወተይ እግዚኣብሔር እደልየካ ኣለኹ። ነፍሰይ ትጸምኣካ ኣላ እግዚኣብሔር። እንሆ ኣሕዋተይን ኣሓተይን እውን እግዚኣብሔር ንጸምኣካ ኣሎና። መንፈስ ቅዱስ፣ እዛ መዓልቲ እዚኣ ዝመደብካዮ እግዚኣብሔር ቃልካ ተዛረብ። ቃልካ ይምጻእ እግዚኣብሔር፣ ሓይልኻ ይምጻእ፣ መንፈስካ ይምጻእ፣ ክብርኻ ይውረድ። ኦ የሱስ፣ እንሆ ዝደለኻዮ ክትገብር እግዚኣብሔር፣ ክብርኻ ኣብ ማእከልና ክንርኢ። እንሆ ዑረት ዘበለ ኩሉ እግዚኣብሔር ኣምላኸይ እንሆ ክውገድ። የዒንትና እግዚኣብሔር ኣምላኸይ ተኸፊተን ክብርኻ ክሪኣ በኢየሱስ ክርስቶስ ስም ንጽሊ ኣሎና። ህይወትና ንዓኻ ይቀደስ። እዛንና ንዓኻ ይከፈት። ልብና ንዓኻ እግዚኣብሔር ርሒብ ይኹን። በናዝሬቱ ብጌታ በኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ኣሜን። ክብሪ ንእግዚኣብሔር ኣምላኽ ይኹን። ኣብ ዘለና ይኹን ክንመጽእ ኢና። እግዚኣብሔር ብሩኽ ኣምላኽ እዩ። እግዚኣብሔር ኣዝዩ ፍሉይ እግዚኣብሔር እዩ። እንድዒ ብኸመይ ትርድእዎ ኣይፈልጥን። ኣብ ልበይ ዝመላለስ ሓደ ቃል ኣሎ፣ ንእግዚኣብሔር ኣምላኽካ ፍተዎ። ንእግዚኣብሔር ኣምላኽካ ፍተዎ። ንደቂ እስራኤል ከምኡ ኢልዎም። ሙሴ ክንሪኦ ከለና፣ ክዳሎ ከለኹ ሓደ ነገር ኣንብብ ነይረ። ንሱ ኸኣ እንታይ እዩ? ህይወት ሙሴ ክንሪኦ ከለና እንታይ ይገብር ነይሩ? ንእግዚኣብሔር እንዳገልገለ ክኸይድ ከሎ፣ ደቂ እስራኤል ካብ ምትራር ክሳዶም ዝተላዕለ ንሙሴ ላሕ ኣብልዎ ነይሮም። እቲ ዝገርመኒ ግን ሙሴ ከምኡውን ጳውሎስ እንዳተጸረፍና ንምዕድ ኢሉ፣ እምብዛ ስለ ዘፍቀርኩኹም ዶ ኣውሒድኩም ተፍቅሩኒ ኣለኹም ኢልዎ። ነገር ግን ኣብ ቅድሚ እግዚኣብሔር ሎሚ ኣገልግሎተይ ወዲኤ እየ፣ ሎሚ ኣብቂዐ እዩ፣ ህዝብኻ ካብ ኣበየ፣ ኣነ ግን ኢደይ ተሓጺበ ነጻ እየ ኣይበሉን። ኣብ ቃል ኣምላኽ ግን ከምኡ ዝኾኑ ሰባት ንርኢ። ከም ነቢ ዮናስ እግዚኣብሔር መሓሪ ኣምላኽ ምዃኑ ስለ ዝፈለጠ፣ እግዚኣብሔር ንኹራ ተጣዓሲ ምዃኑ ስለ ዝፈለጠ፣ እቲ ኣብ ልቡ ዝነበሮ ቂምታ ከውጽእ ስለ ዝደለየ፣ እግዚኣብሔር መታን ከይምሕሮም ምሕረት ክኸልኦ ከሎ ንርኢ። እግዚኣብሔር ግን እንታይ ኢልዎ? ኣነ ነዞም ኩሎም ህዝቢ ክፉእን ጽቡቕን ዘይፈልጡ፣ የማኖም ካብ ጸጋሞም ፈልዮም ዘይፈልጡ ከመይ ኣይምሕሮምን ከመይ ኣይርሕርሓሎምን? ምኽንያቱ ዮናስ ብዛዕባ እታ ሽዑ ዝተኸለሉ እግዚኣብሔር እሞ ዘልምዓ፣ ካብ ጸሓይ ከኣ ዘጽለለቶ እሞ ኸኣ እግዚኣብሔር ዘሕረራ ክምህሮ ኢሉ ኣብኣ ዝገበሮ ግብሪ ምስ ረኣየ ተቖጢዑ፣ ስለምንታይ ትቑጣዕ ኢልዎ እግዚኣብሔር። ክሳብ ሞት እኳ ክቑጣዕ ግብኣኒ ኢልዎ፣ በል ኢልዎ። ነቲ ዝፈጠርክዎ ህዝበይ ክድንግጽ፣ ንስኻ ነዛ ዘይተኸልካያ ዘየበልካያ፣ ኣነ ግን ነቲ ዝፈጠርክዎ ህዝበይ ክድንግጽሲ ኣይግብኣንን ዶ? ሎሚ እግዚኣብሔር ቃል ኣምላኽ ክንሰምዕ ከለና በዚ መንፈስ እዚ ክንሰምዕ ይደሊ። እግዚኣብሔር ምሕረት እዩ። እግዚኣብሔር ፍቕሪ እዩ። ቤት ኣምላኽ ከኣ ፍቕርን ምጻርን ትምህር። ክሳብ መጨረሻ ከኣ ህይወት የሱስ ትሰብኽ። ካብ ዝተፈለየ ወንጌል ናይ እግዚኣብሔር ኣይኮነን። ካብ ፍቕሪ ዝጎደለ ወንጌል ካብ እግዚኣብሔር ኣይኮነን። እዚ ናይ ሎሚ ቃል ክሓስብ ከለኹ ኣብ ልበይ ሓደ ኣርእስቲ ክህቦ መሪጸ። ንሱ ኸኣ እንታይ እዩ? ምላሽ ዘድልዮ ፍቕሪ ኣምላኽ። ምላሽ ዘድልዮ። እምበኣር ናይ ብሓቂ እንተ ደኣ ተኸታቲልና ሎሚ ሰሚዕና ኣብ ህይወትና ለውጢ ክኸውን እዩ። እግዚኣብሔር ዝገብሮ ነገር ክህሉ እዩ። ነገር ግን እዚ ኣብ መን ይምርኮስ? ኣባይን ኣባኻትኩም። ልብና ኣብ ምኽፋት ንእግዚኣብሔር ኣብ ምጽማእ ከም ቃሉ ንእግዚኣብሔር እንተ ደኣ ደሊናዮ ሎሚ ክርከበልና እዩ። እምበኣር እቲ ሕቶ እንታይ እዩ? ንእግዚኣብሔር ነፍቅሮ ዲና? ከም መበገስታ ክሪኦ ዝደሊ ብዛዕባ ፍቕሪ ቃል ኣምላኽ ክዛረበና ከሎ መበቆል ፍቕሪ እግዚኣብሔር እዩ። ክብገስ ከሎ ፍቕሪ ካብ እግዚኣብሔር ይነቅል። ምንጪ ኩሉ ፍቕሪ እግዚኣብሔር ስለ ዝኾነ እንታይ ይብለና? ኣብ ቀዳማይ ዮሃንስ 4:19 ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። ስለዚ እቲ ንሕና ነፍቅሮ ፍቕሪ ካብ ምንታይ ይብገስ? ንሱ ስለ ዘፍቀረና። ንሱ መስ ኣፍቀረና ኢና ከነፍቅር ንኽእል። ፍቕሩ ምስ ተረዳእና ኢና ከነፍቅር ንኽእል። ሃዋርያት እዚ ተረዲእዎም፣ ጎይታ ኩሉ ምሂርዎም፣ ቃሉ ምሂርዎም፣ ንየሱስ ክርስቶስ ኣኽቢሮሞ። ስምካ ኣፍሊጠዮም እየ ኢሉ፣ ኣብኦም ከኣ ከቢረ እየ ኢሉ። ሎሚ ይኸይድ ኣለኹ። ናብቲ እሙን ቃልካ ማሕጺነዮም ኣለኹ ኢሉ። እንተ ደኣ ኣንቢብናዮ፣ ወንጌል ዮሃንስ 17 ምዕራፍ ከምኡ እዩ ዝብል፣ ስምካ ኣፍሊጠዮም ኣለኹ። ዘፍለጦም ከኣ፣ ኣብ መጨረሻ ዝነገሮም ከኣ ሓንቲ እያ። ንሱ ከኣ ንሓድሕድኩም ተፋቐሩ። ቀዳማይ ዮሃንስ 4:9ን 10ን ከምዚ ይብል፣ ኣምላኽ ብእኡ፣ ብመን? ብየሱስ ክርስቶስ። ኣምላኽ ብእኡ ምእንቲ ብህይወት ክንነብር ኢሉ፣ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንዓና በዚ ተገልጸት። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ንወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ እምበኣር። ስለዚ ኣብ ቤት ኣምላኽ መጺኡ፣ ምስ እግዚኣብሔር ተመላሊሱ፣ ስለ ዝግብኣኒ እኮ እየ፣ ንእግዚኣብሔር ስለ ዘገልገልኩ እኮ እየ፣ ከምዚ ስለ ዝሃብኩ እኮ እየ፣ ከምዚ ስለ ዝኾንኩ እኮ እየ እግዚኣብሔር ዘፍቅረኒ ኢሉ ክለይም ክገብር ዝኽእል ሰብ የልቦን። ከመይሲ ገና ጸላእቱ ከለና እግዚኣብሔር ኣፍቂሩና፣ ብወዲ የሱስ ክርስቶስ ከኣ መገዲ ምድሓን ኣዳልዩልና። ኣብ መጨረሻ ክሪኦ ዝደሊ ኸኣ ምስሊ ወዲ የሱስ ክርስቶስ እዩ። ከመይሲ ግብሪ ብምፍጻም፣ ብግበር ኣይትግበር ብሕጊ ኣብ ቅድሚ እግዚኣብሔር ክጸድቕ ዝኽእል ሰብ የልቦን እዩ ዝብለና። ሕጊ ንማንም ሰብ ኣብ ፍጻሜ ከብጽሕ እንተ ዝኽእል ነይሩስ፣ የሱስ ክርስቶስ ኣይምመጸን። ሰብ ብግብሩ ምጸደቐ ነይሩ፣ በቲ ጻዕሩ ምጸደቐ ነይሩ። ነገር ግን እዚ ስለ ዘየዋጽእ፣ ምእንቲ እዚ እዩ ኸኣ ኣብ ክርስቶስ ክንህሉ፣ ብክርስቶስ ክንህሉ። ንሕና ሜትና ክርስቶስ ኣብ ህይወትና ክገሃድ፣ ደሓር ክንሪኦ ኢና። ክርስቶስ ክመውት ከሎ ጳውሎስ እንታይ ኢሉ? ፍቕሩ ገዲድና እዩ እሞ፣ ሓደ ሰብ ጥራሕ ዘይኮነስ ኩላትና ሞትና ኢሉ። ከመይሲ ኣብኡ ከለኻ ምምልላስ፣ ብሕጊ ምምልላስ ኣብ ትሕቲ ኩነኔን ፍርድን ስለ ዝኾነ። ስለዚ እቲ ብሕጊ ክጸድቕ ዝደሊ፣ ቃል ኣምላኽ እንታይ ይብለና? ብሕጊ ክጸድቕ ዝኽእል ሰብ ስለ ዘየለ ኣብ ትሕቲ ሞት እዩ። እምበኣር ሎሚ ካብ ክርስቶስ ተፈሊኻ ህይወት የለን፣ ምኽንያቱ እታ ህይወት ኣብ ክርስቶስ ስለ ዝኾነ። እዚ ስለ ዝኾነ እዩ ኸኣ ህይወት ዝደሊ፣ ጽቡቕ መዓልታት ዝፈቱ እንተ ደኣ ሃልዩ መገዱ ይምለስ፣ ናብ እግዚኣብሔር ይመለስ። ምኽንያቱ ህይወት ኣብ ክርስቶስ እዩ ዘሎ። ካብ ክርስቶስ ተፈሊኻ የዋጽኣኒ ኢልካ ትገብሮ መገዲ፣ ሓወይ ሓፍተይ፣ ሎሚ እዛረብ ኣለኹ፣ ሞት ኣለዎ። ሞት ኣለዎ። ብህይወት ምጥላዕ እዩ። ህይወት ትፈቱ? የስ። እቲ ናይ ህይወት ውሕስነት ዝኾነ፣ እቲ ህይወትካ ዝኾነ፣ ኣብቲ ምዉት ህይወትካ ዓድሞ፣ ክርስቶስ ህይወትካ እዩ። እምበኣር ከመይ ኢልና ከለና እዩ ክርስቶስ ኣፍቂሩና? ኣብ ሮሜ እንተ ደኣ ርኢናዮ፣ ጳውሎስ ነዚ ግድል እዚ ብብዙሕ ጽሒፍዎ ኣሎ። ከመይ ከም ዝነበርና፣ ካበይ ከም ዘምጽኣና፣ ብድሕሪኡ እቲ ብክርስቶስ ዘሎ ኩነኔ ከም ዘይብሉ ካብ ሻሙናይ ምዕራፍ ይዛረብ። ኣብ ሓሙሻይ ምዕራፍ ጥቕሲ 8 ከምዚ ይብል፣ ሮሜ 5 ጥቕሲ 8፣ ግናኸ ንሕና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ፣ እታ ፍቕሩ ንኣና በዚ የርኢ ኣሎ። ገና ንሕና ሓጥኣን ከለና፣ ከይፈለጥናዮ ከለና፣ እረ ጸላእቱ ከለና፣ ኣንጻሩ እንዳተለዓልና ከለና፣ ገና ግን ክርስቶስ ኣፍቂሩና። ከምኡ ስለ ዝኾነ እዩ ኣብ ቃል ኣምላኽ ንእግዚኣብሔር ዝጻረርዎ ዝነበሩ፣ እግዚኣብሔር ዕድል ሂብዎም፣ እግዚኣብሔር ረቲዕዎም፣ ፊት ንፊት ምስ እግዚኣብሔር ምስ ተጋጠሙ፣ ህይወቶም ዝልወጥ። ከመይሲ ንህይወቶም ተመሊሶም ክርእይዋ ከለዉ፣ ንእግዚኣብሔር ዝበቅዕሲ እንታይ ስለ ዘለኒ እዩ? እግዚኣብሔርሲ ንምንታይ እዩ ኣፍቂሩኒ? ብዙሕ ግዜ ኣሕዋተይ ንወድቕን ንሕለልን ንደክምን፣ ኣብ በደል ከኣ ኣብ ምጽብጻብ ንኣቱ ከኣ ንምንታይ እዩ? ምሕረት ዝተገብረልና ስለ ዘይንፈልጥ። ካበይ ኣውጺኡ ናበይ ከም ዘምጽኣና፣ ንምንታይ ህይወት ክንነብር ዝጸውዓና እግዚኣብሔር ስለ ዘይንፈልጥ፣ ምርዳእ ፍቕሪ እግዚኣብሔር ስለ ዘይብልና እዩ። ካብ ፍቕሪ እግዚኣብሔር ምርዳእ ርድኢት ስለ ንጎድል እዩ። እምበኣር ዝተገብረልና ዓቢ እዩ። ንሱ ኸኣ እንታይ እዩ? ህይወት ምኽፋል እዩ። ንወዲ የሱስ ክርስቶስ ኣብ መስቀል ኣሕሊፉ። ከመይ ሎሚ ሓንቲ ነገር ንዝገበረካ ሰብ ሓኒቕካ ትሕዝ? እንታዋይ ኢኻ? ብመንፈስ እግዚኣብሔር እዛረብ ኣለኹ። እንታዋይ ኢኻ ንሓውኻ ንሓፍትኻ በደል ትጽብጽብ? ኣብ ነብስኻ ዘሎ፣ ኣብ ዓይንኻ ዘሎ ጉንዲ ዘይረኣኻ ህይወት ሂብካ ክርስቶስ። እምበኣር ንሰብ ክትጸባጸብ እንድሕር ኮንካ ኣብ ፍርዲ ኣምላኽ ክትቀርብ ኢኻ። በቲ ንሓውኻ ትጸባጸበሉ፣ ንኻልኦት እንተፈረድና እንታይ ኢሉ? ኣብ ርእስና ኢና ንፈርድ፣ በቲ ንፈርዶ ኸኣ እግዚኣብሔር ክፈርደና እዩ። ኣሕዋተይ፣ ምሕረት ግና ኣብ ፍርዲ ትምካሕ። ሎሚ ሕሱር ናብራ፣ ሎሚ ሓጢኣት ወጊድ ኣብዚ ቤተ ክርስቲያን ኣይክህሉን እዩ። ኣብ ማሕበር ክርስቶስ ኣይክህሉን እዩ። ኣብ ቤት ኣምላኽ ኣይክህሉን እዩ። ሎሚ ኣብ ቤት እግዚኣብሔር ቅድስና እግዚኣብሔር፣ ቅድስና ንእግዚኣብሔር ዝብል ዕላመት ዘለዎ ንእግዚኣብሔር ተዓጢቑ ከገልግል እዩ። እዚ ማለተይ ግን ኩሉ ምሉእ እዩ፣ ኩሉ ኣይብድልን እዩ ማለተይ ኣይኮንኩን። ጻድቕ ሸውዓተ ግዜ ይወድቕ፣ ሸውዓተ ግዜ ኸዓ ይትንስእ። ኣብ ጸጋ ክርስቶስ ምትንሳእ ኣሎ። ምግጋይ ኣሎ፣ ምውዳቕ ኣሎ፣ ምሕጣእ ኣሎ። የስ፣ ድኹማት ኢና። ነገር ግን ክርስቶስ ዝፈልጠና እንታይ እዩ? ወዱ የሱስ ክርስቶስ እዩ። እንተዘይከውን ነይሩ ግን ኣብ መዓልቲ ክንደይ ግዜ ክንፍረድ ኢና፣ ክንድሕን ኢና፣ ክንፍረድ ኢና፣ ክንድሕን ኢና፣ ትርጉም ዘይብሉ ዕንክሊል። ነገር ግን ናብ ፍጻሜ ዘብጽሓና፣ ገጹ ከርእየና ኢሉ የሱስ ክርስቶስ ዝሃበና እግዚኣብሔር ኣሎ። ነገር ግን ንምሕረት እግዚኣብሔር ሸለል ምባል፣ ንምሕረት እግዚኣብሔር ሸለል ምባል፣ ብምሕረት እግዚኣብሔር ምልጋጽ እንተ ደኣ ኮይኑ ልብና ክተርር እዩ ኣሕዋተይ። ኳሕኳሕ ኣቢሉ ዝኸፍተሉ ክሰኣኖ እዩ። ሽዑ እዩ እቲ ዝገደደ ፍርዲ። ሽዑ እዩ እቲ ዝገደደ ፍርዲ። ምሕረት ከለና፣ ግዜ ከለና ናብ እግዚኣብሔር ንመለስ እውጅ ኣለኹ። ግዜ ከለና፣ ማዕጾ ከይተዓጽወ ከሎ ንእግዚኣብሔር ኣይንጻረሮ። እቲ ምሕረት ዝገበረ እግዚኣብሔር ምሕረት ክንፈቱ። ንስኻ ኸኣ እንታይ ኢሉ? ኣብ ቅድሚ ኣምላኽሲ እንታይ ሒዘ ክመጽእ እየ ትብል? ንሱሲ እንታይ ገበረካ? ምሕረት ኣፍለጠካ፣ ሰናይ ነገር ኣፍለጠካ። እግዚኣብሔርሲ ምሕረት ክትገብር፣ ሰናይ ከኣ ክትገብር፣ ኣብ ቅድሚ ኣምላኽ ከኣ ብትሕትና ክትመላለስ ተዘይኮይኑስ ካባኻ ዝደልዮ እንታይ እዩ? እንታይ እዩ? ንእግዚኣብሔርሲ እንታይ ኢና ንህቦ? ናቲንግ፣ ዋላ ሓንቲ። ኣብ ሮሜ 3 9ይ ምዕራፍ ክሳብ 18 ከምኡውን 25፣ ነዊሕ ስለ ዝኾነ ኣየንብቦን እየ፣ ካብአን እተን ዝወሰድክወን ሓሳብ ግን ክዛረብ እየ። ኣብኡ ብዛዕባ እንታይ ይዛረብ? ኣብ ቅድሚ እግዚኣብሔር ኩሉ ሰብ ሓጥእ ምዃኑ፣ ጽርኣዊ ይኹን ኣይሁዳዊ ይኹን ንሕና ይኹን ካልእ ይኹን ኣብ ቅድሚ እግዚኣብሔር ኩሉ ሓጥእ ምዃኑ ከሲስና ኣሎና ኢሉ። ኩልና ትሕቲ ሓጢኣት ምዃንና እንታይ ኢሉ? ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልየ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የልቦን፣ ሓደ እኳ የልቦን። እግዚኣብሔር ይጠምት እሞ ምድሪ ባዶን ጥራያን ኮነት። ኣብ መዝሙር ከይድና እንድሕር ርኢና፣ መዝሙር 53 ካብ 1 ክሳብ 3 እንድሕር ርኢና እንታይ ይብለና? ዓሻስ ብልቡ እንታይ ይብል? ኣምላኽ የሎን ይብል እሞ ድላዩ ይገብር። ብጣዕሚ ዝገርም እዩ። ኣብ ብሉይ ኪዳን ዝነብር ዝነበረ ዳዊት ናይ እግዚኣብሔር ሰብ ግና እንታይ ኢሉ? ካብ መንፈስካ ናበይ ክኸይድ እየ? ኣብቲ ትኸድኩ ንስኻ ኣለኻ፣ ኣብቲ ትኸድኩ ንስኻ ኣለኻ። ምንጻፈይ ኣብ ሲኦል ተገበርኩ ንስኻ ኣለኻ። ኣኽናፍ ወሲደ፣ ኣኽናፍ ወጋሕታ ወሲደ እንተኸድኩ ንስኻ ኣለኻ። ኣብ ላዕሊ ንስኻ ኣለኻ፣ ኣብ ታሕቲ ንስኻ ኣለኻ። ካባኻ ክኽወል ኣይክእልን እየ። እዚ ኩሉ ግዜ ኣብ ልብና ነንብሮ። ካብ እግዚኣብሔር ዝኽወል ነገር የልቦን። ጳውሎስ እውን እንታይ ይብለና? ኣብ ቀዳማይ ጢሞቴዎስ ቀዳማይ ምዕራፍ ጥቕሲ 15፣ ቀዳማይ ጢሞቴዎስ ቀዳማይ ምዕራፍ 15፣ ክርስቶስ የሱስ ኣነ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ ይብለና። ስለዚ ጳውሎስ ንገዛእ ርእሱ ነታ ማሕበር ክርስቶስ ስለ ዝሰጎግክዋ፣ ንክርስቶስ ስለ ተጻረርክዎ፣ ነቶም ናይ ክርስቶስ እስጢፋኖስ ክቕተል ከሎ ክዳን ካብቶም ዝሓዙ መሊሱ ኸዓ ወረቐት ኣጽሒፉ ንሃዋርያት ከሳድድ ዝተላዕለ ሰብ ስለ ዝኾነ፣ ኣነ እዚ ቀዳማዮም ሓጥእ፣ እዚ እንዳገበረ ከሎ ግን፣ ንእግዚኣብሔር እንዳተጻረረ ከሎ ግን፣ እግዚኣብሔር ኩሉ ግዜ ብምሕረት ይጥምቶ ነይሩ። ምኽንያቱ ፖይንት ነይራቶ፣ እግዚኣብሔር ዘለኣለማዊ እዩ። እግዚኣብሔር ንዝመጽእ ዝፈልጥ ኣምላኽ እዩ። ሰባት ፈርዱኻ ይኾኑ፣ ድኽመት ይህልወና ይኸውን፣ የስ። ውድቀት ክህልወና ይኽእል ይኸውን፣ የስ። ሰብ ግን ዝፈልጡና ኣብዚኣ ዘላ እያ። እግዚኣብሔር ግን ኣብዚ ዘሎ እዩ ዝፈልጥ። እቲ ናይ መጨረሻና ምዕራፍ፣ እቲ ኣባና ዝገብሮ፣ እቲ ኣባና ዝፍጽሞ ነገር፣ ሰናይ ነገር፣ እቲ ኣባና ከውጽኦ ዝደሊ። ናይ እግዚኣብሔር ሰባት ክጽውዖም ከሎ፣ ንእግዚኣብሔር ከምኡ እዮም ዝብልዎ ነይሮም። ኣፍ የብለይን ወታ እየ፣ ኣነ ከምዚ እንድየ፣ ኣነ ንእሽተይ እየ፣ ከምዚ ትበል ኢሉ። ኣንታ ድኹም፣ ሓያል ኢኻ እስኻ ኣብ ቅድሚ እግዚኣብሔር። ንጊደዎን ከምኡ እዩ ተባሂልዎ። ፈሪሁ ከሎስ እንታይ ተባሂሉ? ኣንታ ጅግና፣ ኣንታ ሓያል ጅግና፣ በዚ ሓይልኻ እዚ ንእስራኤል ሓራ ከተውጽኦም ኢኻ። እምበኣር መንፈስ እግዚኣብሔር ከምዚ እዩ ዝብለና። ነቲ ዝብለና ቃል ከኣ እወን ኣሜንን እዩ። ኣብ ዝሓለፈ ተማሂርናዮ ነይርና። ቃል ኣምላኽ እወን ኣሜንን እዩ። ኣብኡ ኣይከውንን ዝበሃል ነገር የልቦን። ኣብ ልብና ይጸበና እምበር ኣብ እግዚኣብሔር ኩሉ ነገር ፍጹም እዩ። ስለዚ ብዛዕባ እስራኤል ክዛረብ ከሎ እውን እንታይ ኢሉ? ኣብ ሆሴዕ 11 ምዕራፍ ካብ 1 ክሳብ 9፣ ነዊሕ ስለ ዝኾነ ንሱ እውን ኣየንብቦን እየ፣ ገለ ገለ ክፋላት ሒዘየን ኣለኹ። ሆሴዕ 11 ምዕራፍ ካብ 1 ክሳብ 9 እንታይ ይብል? ንእስራኤል ህፃን ከሎ ኣፍቀርክዎ፣ ንወደይ ካብ ግብፂ ጸዋዕክዎ። ነገር ግን ኣብኡ ነስተብህል፣ ብመጠን እቲ ዝጸውዕዎም ካብ ገጾም ረሓቑ፣ ንበዓሊም ሰውኡ፣ ንጣዖታት ከዓ ዓጠኑ። ኣነ ግን ኢሉ ንኤፍሬም ኣታጢኽዎ፣ ብቕልጽመይ ሓቑፍክዎ፣ ግናኸ ከም ዘሕወኽዎም ኣይፈለጡን ኢሉ። ኣነ ብገመድ ሰብ ማእሰር ፍቕሪ ሰሓብክዎም፣ ከምቲ ካብ መንጋጋ ኣርዑት ዘልዕል ከንክዎም፣ ብልዒ እውን ኣቕረብኩሎም። ኣብ ጥቕሲ 7 ሰጊረ ከንብብ እየ። ሽዑ እንታይ ኢሉ? ህዝበይ ካባይ ንምኽዳዕ ልቡ ተሰቕለ። ህዝበይ ኢሉ ካባይ ንምኽዳዕ ልቡ ተሰቕለ። ናብቲ ልዑል ድሕሪያ ዘላ ነንብባ። ናብቲ ልዑል ተጸዊዖም ክነሶምሲ ልዕል ዝብል ሓደ እኳ የልቦን። ጸውዒቶም ናይ ደቂ እስራኤል ንምንታይ ነይሩ? ናብቲ ልዑል። ነገር ግን ልዕል ዝብል ሓደ እኳ የልቦን። ዎ ኤፍሬም ኢሉ፣ ከመይ ገይረ ክሓድገካ? ዎ እስራኤል ከ ከመይ ገይረ ኣሕሊፈ ክበካ? ከም ኣድማ ዶ ክገብረካ? ከም ጸቦይም ዶ ክገብረካ እየ? ልበይ ኣብ ውሽጠይ ተናወጸ፣ ኩሉ ምሕረተይ ነደደ ኢሉ እግዚኣብሔር። ኣነስ ኣምላኽ እየ፣ ሰብ ኣይኮንኩን። ኣብ ማእከልካ እውን ቅዱስ እየ እምበር ብነድርን ቁጥዓን ኣይመጽእን እየ እሞ፣ ሃና ነድረይ ኣይወፅእን እየ፣ ንኤፍሬም ከጥፍእ ኢለ ድማ ኣይምለስን እየ። ብጣዕሚ ዘገርም እዩ። ንወደይ ካብ ግብፂ ጸዋዕክዎ። ነፍሲ ወከፍና ካብ ግብፂ ደይኮነን ኣምፂና። ኣብቲ መንፈሳዊ ቋንቋ እንታይ ኢና ንብሎ? ግብፂ ካብ ዓለም እዩ። ካብ ዓለም ስሒቡ እግዚኣብሔር ኣምፂና። ንወደይ ቆልዓ ከሎ ካብ ግብፂ ሰሓብክዎ። ነገር ግን ኣነ ከም ዘፍቀርክዎ፣ ኣነ ከም ዘምጻኽዎ፣ ኣነ ኸዓ ከም ዘሕወኽዎ ኣይፈለጡን ኢሉ። ኣነ መገብክዎም፣ ብቐላጽመይ ሓቒፈ ኣሳገርክዎም። ንደቂ እስራኤል ከምኡ ኢልዎም። ኣብቲ ሰብ ክነብሮ ዘይክእል፣ ክኸዶ ዘይክእል፣ መንበሪ ዘይኮነ እግዚኣብሔር ዘንብር ምዃኑ፣ እግዚኣብሔር ዘስግር ምዃኑ፣ እግዚኣብሔር ዝመርሕ ምዃኑ ንኽፈልጡ ቀትሪ ብዓንዲ ደበና፣ ለይቲ ብዓንዲ ሓዊ፣ ኣብቲ ምግቢ ዘይብሉ ኸዓ ማና እንዳመገበ ናብቲ ናይ ዕረፍቲ ቦታ ይመርሖም ነይሩ። ነገር ግን ኣብቲ ከምዚ ዓይነት ኩነታት ከርተት ዘበሎም ቃል ኣምላኽ እንታይ ይብለና? በዚ መገዲ ዘሕለፍኩኻ እንታይ እዩ? ክፍትነካ። ንእግዚኣብሔር ትፈርህን ንእግዚኣብሔር ተፍቅርን ምዃንካ መታን ክፈልጥ ብበረኻ ኮለል ኣበልኩኻ እዩ። ኣብ ልብኻ ዘሎ ንኽፈልጥ። እምበኣር ኣሕዋተይ፣ ሎሚ እግዚኣብሔር ኮለል እንተበለና፣ ምእዛዝና ናብ እግዚኣብሔር ይኹን። እቲ መገዲ መታን ክሓፅረልና፣ እቲ ናይ ምድረ በዳ መገዲ መታን ክሓፅር። ከምኡ ኢልዎም ዕንክሊል ዝብሉ ምስ ነበሩ፣ ሙሴ ምስ ሞተ ንኢያሱ እንታይ ኢልዎ? ኢያሱ እንታይ ትገብር ኣለኻ? ተንስእ፣ ኣብዚ ኸረን ዝኾለል ምባል ይኣኽለኩም፣ ሎሚ ዮርዳኖስ ክትሳገር ኢኻ ኢልዎ። እምበኣር ኣሕዋተይ፣ ሎሚ ናይ ምስጋር መዓልቲ ይኹነልና። እቲ ኮለል ዘብለና ሎሚ ደርቢናዮ፣ ንሕና ግን ክንወፅእ ኢና። እምበኣር እንታይ ኢሉ? ኣነስ ኣምላኸይ ሰብ ኣይኮንኩን፣ ኣብ ማእከልኩም ቅዱስ እየ ኢሉ። ብልዕሊኡ ዘሎ ግን እንታይ ኢሉ? ናብቲ ልዑል ጸዊዖምዎም ክነሶምሲ ልዕል ዝብል ሓደ እኳ የልቦን። ኣብ ቃል ኣምላኽ ኬድና እንድሕር ርኢና እንታይ ይብለና? ዘርኡ ኣባኹም ነብር ስለ ዝኾነ ሓደ እኳ ሓጢኣት ክገብር ኣይኮነሉን ይብለና። ሓቀይ ድዩ? ዘርኡ ኣባና ስለ ዝነብር፣ ቃሉ ኣባና ስለ ዝነብር፣ ህይወት ክርስቶስ ኣባና ስለ ዝነብር። እምበር ሓደ ነገር ብሲምፕል ምስላ ክምስል፣ ስለምንታይ እዩ ጻድቕ ሓጢኣት ክገብር ኣይኮነሉን ዝብሎ ዘሎ? ናይ ብሓቂ ክርስትያን ምዃኑ እንተ ደኣ ተረዲእዎ፣ ፍቕሪ እግዚኣብሔር ዝጠዓመ እንተ ደኣ ኮይኑ፣ ሓደ ነገር ኣሎ። ኣብ ኣስመራ ክመልሰኩም እየ። ንኣብነት እኹል ትምህርቲ ትመሃሩ፣ ሜዲካል ዋላ ንበሎ፣ ሜዲካል ዶክትሬት ትውድኡ። ምስ ወዳእኩም ንግዚኡ ስራሕ ትስእኑ ንበል። ናይ ኣስፋልት ፂኒ ስራሕ ወፅእ፣ ናይ ፅርግያ ሽቓቕ ምሕፃብ ኣፕላይ ዝገብር ኣሎ። ከምዚ ዓይነት ሞያ ሒዙ ትሓስብዎ ዶ ኸ? ወፂኣ ኣላ እዚኣ ኢልኩም ስ ትርእይዋ ዶ? ምኽንያቱ ውርደት እዩ። ከም ውርደት ኢና ንሪኦ። ምኽንያቱ ደረጃኻ ኣይምጥንን እዩ። ቅዱሳን፣ ሓጢኣት ደረጃና ኣይምጥንን እዩ። ናይ ዘለኣለም ህይወት ኢና ተፀዊዕና፣ ልዕል ክንብል ኢና ተፀዊዕና። ሓጢኣት በዝን በዝን ንግዚኡ ንረብሓ ብናይ ምድሪ ነገር ክንብለፅ ከነብል ንግዝያዊ ኢልና ኣብ ንሓድሕድና ንፅሕትሮ ሓዊ፣ ኣሕዋተይ፣ ካብ ናይ ዘለኣለም ህይወት ከየትርፍና ንጠንቀቕ። ህዝበይ ልዕል ክብል ተፀዊዑ ሓደ እኳ ልዕል ዝብል የልቦን። ሎሚ ፀብለል ክንብል እግዚኣብሔር ይፅውዓና ኣሎ። ሎሚ ነቲ ናይ ሰማይ ነገር ክንርኢ እግዚኣብሔር ይፅውዓና ኣሎ። ነዚ ዕድል እዚ ንጠቐመሉ። ኣብ ህይወት ከለና እግዚኣብሔር ድሓን መዓልታት ሂብና ከሎ፣ ፅቡቕ መዓልታት ሂብና ከሎ፣ እንዳመዓደና ከሎ ሎሚ ንቀበሎ። ኣሕዋተይ ልዕል ንበል። ናብቲ ላዕለዋይ ነገር ንርአ። በዚ ናይ ምድሪ ክንጣላዕ፣ ብህይወትና ጋምብል ኣይንግበር። ኣብ ዋጋ ዕዳጋ ነእትዎ ዘለና እቲ ናይ ዘለኣለም ህይወት እዩ። ህይወት ዶ ይበልጽ ምድራዊ ረብሓ? ምድራዊ ረብሓ ንግዚኡ ይጠቅም ኢሉ፣ ኣምልኾ ግና ነዛ ሕጂ ዘላ ነታ ናይ ዘለኣለም ህይወት ይጠቅም። ኣሕዋተይ፣ እዚ እዩ ህይወት፣ እዚ እዩ ክርስትና፣ እዚ እዩ ህይወት፣ እዚ እዩ ምጭካን። ከመይሲ ዝሓይሽን ዝበልጽን ስለ ዝረኣኻ፣ ሙሴ እንታይ ኢሉ? ወዲ ጓል ንጉስ ካብ ምባል፣ ሽመትን ክብረትን ረኺቡ ኣብ ቤት መንግስቲ ነተን ዘለዎ ሒደት ዓመታት ክብረት ካብ ምርካብሲ፣ ንጸርፊ ክርስቶስ ከም እንታይ ገበሮ? ከም ብዙሕ ሃብቲ ገይሩ ቆጸሮ። ናብቲ ዓስቢ ጠመቶ እሞ ከም ዘይመዓራረዮ ረኣዮ። እዚሲ ንዓይ ኣይምጥንን እዩ። ከምቲ ዓንተወይ ዝበልናዮ ኣስፋልቲ ክትከውን፣ እዝስ ንዓይ ኣይምጥንን እዩ፣ ምኽንያቱ ነዚ ኣፕላይ ኣይገብርን እየ፣ ነዚ ድየ ጽዒረ፣ ካብኡ ንላዕሊ እየ፣ ኣብ ውሽጠይ ዘሎ ካልእ ነገር እዩ፣ ክገብሮ ዝኽእል ካልእ ነገር እዩ። እምበኣር ቅድስና ኢኻ ተጸዊዕካ ሓወይ፣ ቅድስና ኢኻ ተጸዊዕካ፣ ንብርሃን ኢኻ ተጸዊዕካ፣ ንፈውሲ ኢና ተጸዊዕና። ኣብ ሓጢኣት መሊስና ኮለል ክንብል፣ ጨምለቕለቕ ክንብል፣ ኣብ ዓለም ክንምለስ፣ ሎሚ እግዚኣብሔር ነዚ ኣይጸዋዓናን። ልዕል ንበል። ናብቲ እግዚኣብሔር ዝሓሰበልና፣ ናብቲ እግዚኣብሔር ዘዳለወልና ንእቶ። ኮፍ ክንብል ኣይኮነን። ንእግዚኣብሔር ከነፍቅሮ፣ ብምሉእ ልብኻ ፍተዎ እዩ። ብኹሉ ሓይልኻ፣ ብኹሉ ነፍስኻ ንእግዚኣብሔር ኣምላኽካ ፍተዎ። እታ ትእዛዝ እዚኣ እያ። እምበኣር እግዚኣብሔር ኣይተለወጠን ኣሕዋተይ። ብሉይ ሓድሽ ንብለሉ ነገር የልቦን። እታ ብሉይ ዝነበረት ይምጽእዋ። ጎይታና የሱስ ክርስቶስ ደሓር ክንሪኦ ኢና። ክፍትኖ ኢሉ እንታይ ኢልዎ? ሓደ ካብቲ ፈላጥ መምህር ፈሪሳዊ እንታይ ኢልዎ? ካብ ሕጊ እሳ ዝዓበየት ኣየነይቲ እያ ኢልዎ። ንእግዚኣብሔር ኣምላኽካ ብኹሉ ሓሳብካ፣ ብኹሉ ልብኻ፣ ብኹሉ ጥረኻ ፍተዎ። እዚኣ እታ ቀዳመይትን እታ ዓባይን ሕጊ እያ። ንዓኣ ትመስላ ግን ኣላ ኢልዎ። እታ ካልኣይታ ንስኻ እንታይ እያ? ንብጻይካ ከም ነፍስኻ ኣፍቅሮ። ኣብዚኤን እንታይ ይስቀል ኢልዎ? ሙሴን ነቢያትን ሕግን ኣብአን ተሰቒሉ ኣሎ። ስለዚ ነዚኤን ተጌርካ ግራጅዌት። ተወዲኡ፣ ተወዲኡ፣ ተወዲኡ። እምበኣር ክርስትና እዚኣ ምእንቲ እዚ እዩ ኸዓ እንታይ ኢሉ? ሕጊ እውን ኣይከብድን እዩ። ንሱ ኸዓ እንታይ ፍቕሪ እዩ። ፍቕሪ ተፍቅር ከኣ እቲ ዝፈሰሰ ፍቕርኻ፣ እቲ ናይ የሱስ ፍቕሪ ኣብ ልብኻ ምስ ዝፈስስ፣ ሽዑ ኢኻ ከተፍቅር ትኽእል። ሽዑ እቲ ህይወት ይረኣየካ እሞ፣ ነዚ ካብ ጸውዓንስ፣ ነዚ ነገር እዚ ክሓድግ ዘይክእል እንታዋይ እየ? ምኽንያቱ ካብዚ ከትርፈኒ እኮ እዩ። ካብ ህይወት እኮ ከትርፈኒ እዩ። ብዙሕ ግዜ ከምኡ ኢና ንገብር። ቡክ ጌርካ እንድሕር ኣለኻ፣ ፍላይት እንድሕር ተቐራሪቡ እንታይ ኢኻ ትገብር? ከዕልለካ እየ ኢሉ ሰብ እንድሕር መጺእካ እንታይ ኢኻ ትብሎ? ክመጽእ ዶ ከዕልለካ? ሓንቲ ሰዓት ኣላሃኒ፣ ንስኻ ግን ንኤርፖርት ክትከይድ ፍርቂ ሰዓት ተሪፍካ ኣሎ። እንታይ ንገብር? ደሓን ኣይትምጻእ። ምኽንያቱ ዝጽበዮ ኣለኒ። እምበኣር ኣብ ዓለም ዋዛን እትን ብኸምኡ እየ ኣብዚ ቤተ ክርስቲያን እዚ ከምኡ ዝበሃል ነገር የለን። ንሕና ናይ ክርስቶስ ኢና ተጸዊዕና፣ ክብሪ ክርስቶስ ክንርኢ፣ ንብዙሓት ከኣ ናይ ሕቶ መልሲ ክንከውን ዝተጸዋዕና ህዝቢ ኢና። እቲ መፍትሕ ኣብ ኢድካ ኣሎ፣ ሒዝካዮ ኣይትደቅስ፣ ሒዝክዮ ኣይትደቅሲ። ሎሚ ካብ ድቃስ ንበራበረሉ ግዜ ከም ዝበጽሐ ንፍለጥ። መወዳእታ ግዜ ቀሪቡ እዩ። ሎሚ ንተንስእ። ናይተን ቤተ ክርስቲያናት ንመሃር ኔርና። እግዚኣብሔር ይባርኮ ጆሲ። ስለዚ ሎሚ ኣበይ ከም ዘለና ነስተውዕል እሞ ንበራበር። እቲ ቀዳማይ ግብሪ ኸኣ ንግበሮ። ሽዑ ኸኣ እግዚኣብሔር ኣባና ክኸብር እዩ። እምበኣር ፍቕሪ ኣምላኽ ብኸመይ ኢና ንምኮሮ? በቲ ዝተገብረልና ምድሓን ኩሉ ግዜ ብምስልሳል፣ ከምኡውን ብምድሓንና እግዚኣብሔር ካባና ዝጽበዮ ወይ ከኣ ትጽቢቱ እንታይ እዩ ከነስተውዕሎ ምስ ንኽእል። ኣብ ቲቶስ ሳልሳይ ምዕራፍ ካብ 4 ክሳብ 8 ከምዚ ይብል። ቲቶስ ሳልሳይ ምዕራፍ ካብ 4 ክሳብ 8 እንታይ ኢሉ? እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩን ንሰብ ምስ ተገልጸ ግና፣ ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ኩሉ ግዜ ነብስና ከነዘክራ ዝግብኣና። ንሱ ዘድሓነና ብምንታይ ኢልዎ? ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን። ብጸግኡ ጸዲቕና ኢሉ። ብጸግኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውን። እምበኣር ተጸዋዕናዮ ነዚ እዩ። ብተስፋ ናይ ዘለኣለም ህይወት ወረስቲ መታን ክንከውን። ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። እዚ ቃል እዚ እሙን እዩ። ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክቐንኡ። እዚ ቃል እዚ እሙን እዩ ምስ በለ እንታይ ኢሉ? ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክቐንኡ በዚ ኣጸቢቕካ ከተረድኦም እደሊ ኣለኹ። እዚ ጽቡቕን ንሰብ ከኣ ዝጠቅምን እዩ። እዚ ጽቡቕን ንበል እስኪ፣ እዚ ጽቡቕን ንሰብ ከኣ ዝጠቅምን እዩ። ክብሪ ንኣምላኽ ይኹን። እቲ ዝጠቅም እምበኣር እዚ እዩ። ኣብ ካልኣይ ተሰሎንቄ ታሽዓይ ምዕራፍ፣ ካልኣይ ተሰሎንቄ ካልኣይ ምዕራፍ ጥቕሲ 9ን 10ን እውን ከምዚ ይብለና። ካልኣይ ተሰሎንቄ ካልኣይ ምዕራፍ 9ን 10ን ከምዚ ይብል፣ ነቶም ዝጠፍኡስ ንምድሓኖም ዝኸውን ፍቕሪ፣ እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም እዚ ናይ እዚ ኣመጻጽኣ ብኹሉ ጥበራ፣ ዓመጻ፣ ብኹሉ ሓይልን ትእምርትን ተኣምራትን ሓሶትን ብሓይሊ ሰይጣን እዩ ዝኸውን ኢሉ። ነቲ ቃሉ ዘይተቐበሉ ዘበሉ ኩሎም፣ እቲ ካብ እግዚኣብሔር ዝጠፍእ ዘበለ ኩሉ ኣሕዋተይ፣ እቲ ሰብ ዝሓልፎ ጎነጽነጽ፣ ካልእ ነገራት ሓደ ነገር ኣመልክተካ። ንሱ ኸኣ እንታይ እዩ? ፍቕሪ ክርስቶስ ኣብ ህይወቱ ዝዳህሰሰ ሰብ፣ ንምድሓኑ ዝኸውን ፍቕሪ ሓቂ ዘይተቐበለ ሰብ። ብዙሕ ክንድንግጸሉ ይግብኣና። ምኽንያቱ እቲ ሰብ ዝኸዶ ዘሎ መገዲ ናይ ሞት መገዲ ስለ ዝኾነ፣ ንሕና ዝተጸዋዕና ኸኣ ነቲ ኣብ ጸልማት ዝነብር መገዱ ዘይፈልጥ ብርሃን ክንኮኖ ኣሕዋተይ። ብርሃንና ምስ ዝደምቕ እኮ ንብዙሓት ኢና ነብርህ። ሓንቲ መብራህቲ ኣብ ጎደና እንተ ደኣ ጸልሚቱ ንኸዶ እውን ኣይንፈልጥን ኢና፣ ዋላ ገዛና ንገዛእ ርእሱ። ንፈልጦ ክነስና ብመዓልቲ፣ ብለይቲ ግን መብራህቲ እንድሕር ጠፊኣ ናበይ ከም ትኸይድ ኣይትፈልጥን። እምበኣር ኣሕዋተይ ከምኡ እዩ። ብርሃን ተጸዊዕና ንኻልኦት ከነብርሃሎም፣ ናበይ ይኸዱ ከም ዘለዉ ዘይፈልጡ ናብ ሞት ዝኸዱ ብዙሓት ሰባት ኣለዉ። ናብ ጥፍኣት ዝኸዱ ብዙሓት ሰባት ኣለዉ። መድሃኒት ሒዝና ግን ኮፍ ኢልና ተቐሚጥና ኣለና። ስለዚ ኣብ ዮሃንስ 17:26 ከምዚ ይብል። ዮሃንስ፣ ወንጌል ዮሃንስ 17:26፣ እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ እስኪ በል፣ ኣባታቶም ምእንቲ ክትከውን። እዚኣ ኣየነይቲ እያ ኢልዋ? እታ ብኣኣ ዘፍቀርካኒ፣ እግዚኣብሔር ወልዲ ምስ እግዚኣብሔር ኣቦ እዩ ዝብል ዘሎ። ኣብ መንጎ ክልቲኦም ዘሎ ፍቕሪ፣ ንሳ ኸኣ ኣብ መን ክትከውን? ኣባና ክትህሉ። ኣይገርመኩምን? እግዚኣብሔር ዘፍቅረና ሲ ልክዕ ከምቲ ንወዲ የሱስ ክርስቶስ ዘፍቅሮ እዩ። ምፍልላይ እምበኣር የለን። ካብዚ ዓቢ ፍቕሪ ደኣ እንታይ እዩ? ብዙሕ ግዜ ንልበይ ኩሉ ግዜ ዝምነያን ዝጽልያን ሓንቲ ነገር ኣላ። እታ ንፍልጠት ሓለፍ ትብላ ፍቕሪ የሱስ ክርስቶስ ክትፈልጥዋ እሞ ክሳብ ኩሉ ምልኣት ኣምላኽ ክትዓብዩ። እዚኣስ እንታይ እያ? እዚኣስ እንታይ እያ? ሎሚ ክዳሎ ከለኹ ግን ኩሉ ጭላንጭል ናታ ክርኢ ይጅምር ኣሎ። እዚ ኸኣ እታ ፍቕሪ እግዚኣብሔር ፍጽምቲ ምዃና፣ ብናትና ነገር በዝን በትን ትውሰን ዘይኮነት፣ ናይ ዘለኣለም ፍቕሪ ኣፍቀርኩኺ፣ ዘይልወጥ ፍቕሪ። ከምኡ ኢና ኢልና፣ ዘማራይ ክዝምር ከሎ እንታይ ኢሉ? ዘይልወጥ ፍቕሪ ኣለካ። ሰባት ይልውጡ እዮም። ነፍሲ ወከፍና ናይ ምድካም ግዜ ኣለና፣ ናይ ምብርታዕ ግዜ ኣለና፣ ንለዋወጥ ኢና ሰባት ስለ ዝኾንና። ኣብ እግዚኣብሔር ግን ከምኡ ኣይኮነን። ስለዚ ንእግዚኣብሔር ብናትና ኣእምሮ ኣይኮንናን ንዕቅኖ። ዘይልወጥ ፍቕሪ ኣለዎ፣ ዘለኣለማዊ ፍቕሪ ኣለዎ። ንሱ ኸኣ ከምቲ እግዚኣብሔር ኣቦ ንወዱ ዘለዎ ፍቕሩ፣ ንሳ ኸኣ ኣባታትና መታን ክትህሉ ኢሉ። ኣነ እውን ኣባታቶም ስምካ ኣፍሊጠዮም ኣለኹ፣ ከፍልጦም እውን እየ። ስም እግዚኣብሔር ኣብ ዝሓለፈ ግዜ ርኢናዮ ነርና፣ ስብከት ነይሩና። ስም እግዚኣብሔር እንታይ ምዃኑ፣ ስለዚ ተመሊሰ እውን ኣይክኣቱን እየ። እምበኣር ፍቕርና ንኣምላኽ ብኸመይ ንገልጸሉ? ፍቕሪ ኣምላኽ ከምዚ ካብ ኮነት ምላሽና፣ ኣብቲ ምላሽና ከተኩር እየ። ቀዳማይ ትእዛዛቱ ብምሕላው። ኣብ ዮሃንስ 14:15 ከምዚ ኢሉ፣ ወንጌል ዮሃንስ 14 ጥቕሲ 15፣ "እተፍቅሩኒ እንተኾንኩምስ" እንታይ ኢሉ? "ትእዛዛተይ ሓልዉ።" ስለዚ እምበኣር ንጎይታና የሱስ ክርስቶስ እንገልጸሉ ፍቕሪ ናይ ስምዒት ፍቕሪ ኣይኮነን፣ ናይ ምሽብሻብ ኣይኮነን፣ ናይ ምዝማር ኣይኮነን፣ ተዓጢቕካ ከምዝን ከምትን ናይ ምባል ኣይኮነን። እንታይ ደኣ? ትእዛዛቱ ምሕላው እዩ። ኪድ ተወዲኣ። ተፍቅሩኒ እንተ ደኣ ኾንኩምሲ መዐቀኒ ኣሎ። ንሱ ኸኣ እንታይ እዩ? ትእዛዛተይ ሓልዉ። ኣብታ ምዕራፍ እቲኣ ጥቕሲ 21 እውን እንታይ ይብለና? እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ እንታይ ኢሉ? ኣቦ የፍቅሮ፣ ኣነ እውን ኣፍቅሮ፣ ርእሰይ ከኣ ይገልጸሉ። እምበኣር ንየሱስ ክትፈልጦ ትደሊ ዶ ሓወይ? ንየሱስ ክትፈልጥዮ ትደሊ ዶ? ካብቲ ዝብህጎን ዝምነዮን እዚ እዩ። ርእሱ ጎይታ ክገልጸልካ። ነገር ግን መገዲ ኣላታ፣ ማዕጾ ኣላታ። ተትርሕዋ ማዕጾ ኸኣ ንእግዚኣብሔር ምእዛዝ። ክርስቶስ ብምልኣት ይገልጸልካ። እሱ ምስ ገለጸልካ ኸኣ ሽዑ ከም ጳውሎስ ክትከውን ትጅምር። እንታይ ትብል? እዚ ሎሚ ዝነብሮ ዘለኹ ህይወት ምእንቲ ክርስቶስ፣ ምእንቲ ዘፍቀረኒ፣ ምእንታይ ከኣ ህይወቱ ዘሕለፈ ወዲ ኣምላኽ የሱስ ክርስቶስ እየ ዝነብር ዘለኹ። ላሕ ኣይተብሉኒ፣ ንድሕሪት ኣይምለስን። እዝን እዝን እኳ እንተገበርኩም፣ እንተጎዳእኩምኒ፣ ከምዚ እንተበልኩምኒ፣ ኣነ ግን ዘምልኾ ይፈልጥ እየ፣ ዝነብሮ ይፈልጥ እየ። ምኽንያቱ ኣነ መይተ እየ፣ ምስኡ ኸዓ ተንሲኤ እየ። እቲ ዝነብሮ ጎደና፣ ጎደና ጽድቂ፣ ጎደና ቅድስና እዩ። እግዚኣብሔር ይመስገን። ኣሕዋተይ፣ ናብዚ ኢና ተጸዊዕና። እቲ ዘፍቅረኒ ግና ኣብ 24 ኣብኣ እውን እንታይ ይብለና? 14፣ 24፣ እቲ ዘፍቅረኒ ግና ንቓለይ፣ እቲ ዘየፍቅረኒ ግና ንቓለይ ኣይሕልዎን እዩ። ስለዚ እምበኣር ኣብኡ እዩ እቲ መምዘኒ። ቃሉ ዶ ንሕሉ ኣለና? ከምቲ እግዚኣብሔር ዝደለየና ዶ ንኸይድ ኣለና? እምበኣር ንእግዚኣብሔር መፍቀሪና፣ መግለጺና ንሱ እዩ። ዘይንእዘዝ እንተ ደኣ ሃሊና፣ ኣሕዋተይ፣ ቃል ኣምላኽ ብግልጺ ይዛረብ ኣሎ። ንእግዚኣብሔር የፍቅሮ እየ ክንብል ኣይንኽእልን ኢና። ቀዳማይ ዮሃንስ ካልኣይ ምዕራፍ ጥቕሲ 3 ክሳብ 6 ከምዚ ይብለና ኣብ ቀዳማይ መልእኽቲ ዮሃንስ። ንሕና ትእዛዛቱ እንተሓሎና ከም ንፈልጦ በዚ ኢና ንፈልጥ። ኣነ እፈልጦ እየ ዝብል ንትእዛዛቱ ኸኣ ዘይሕልዎ ንሱ ሓሳዊ እዩ፣ እቲ ሓቂ እውን ኣብኡ የላን። እቲ ንቓሉ ዝሕሉ ግና ፍቕሪ ኣምላኽ ኣብኡ ትፍጸም። እቲ ንቓሉ ዝሕሉ ግና እንታይ ኢሉ? ፍቕሪ ኣምላኽ ኣብኡ ትፍጸም። ኣብኡ ከም ዘሎና ኸኣ በዚ ኢና ንፈልጥ። እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ እንታይ ኢሉ? ይግብኦ እዩ። እቲ ኣብኡ ይነብር ኣለኹ፣ ኣብ ክርስቶስ እነብር ኣለኹ ዝብል ከምቲ ንሱ እተመላለሶ፣ ከምቲ ጎይታ እተመላለሶ ኮይኑ ክመላለስ ይግብኦ እዩ። እምበኣር እዚ ናይ ዋጋ ዕዳጋ ነገር ኣይኮነን፣ ትእዛዝ እዩ። ከምቲ ጎይታ እተመላለሶ እመላለስ ኣለኹ ድየ? ንጎይታ ይእዘዝ ኣለኹ ድየ? የፍቅሮ ኣለኹ ድየ? ኣብኡ ይነብር ኣለኹ ድየ? እንተ ደኣ ኢልና፣ ከምቲ ንሱ ኮይኑ እተመላለሶ ክንመላለስ ከኣ ቃል ኣምላኽ ይሓተና። ቀዳማይ ዮሃንስ 5:3 እውን፣ ቀዳማይ መልእኽቲ ዮሃንስ 5:3 እንታይ ኢሉ? ፍቕሪ ንኣምላኽ ከኣ ትእዛዛቱ ክንሕሉ እዩ እሞ ኢሉ፣ ትእዛዛቱ ከኣ ኣይከብድን እዩ። ንሱ ከኣ እንታይ እዩ? ምፍቃር። ንሳ እያ ካባና ትደሊ። ብኻልኣይ መገዲ ንጎይታና የሱስ ክርስቶስ ቀዳማይ ጌርካ ምስራዕ፣ ወይ ከኣ ንእግዚኣብሔር ኣምላኽ ኣብ ህይወትካን ኣብ ነገርካን ኣብ ኩሉ ቀዳማይ፣ ናምበር ዋን ጌርካ ምስራዕ። ኣብ ማቴዎስ 22 ጥቕሲ 37 ክሳብ 40፣ ማቴዎስ፣ ወንጌል ማቴዎስ 22 ካብ 37 ክሳብ 40፣ እቲ ዓንተወይ ዝጠቐስክዎ፣ እቲ ምሁር ሕጊ፣ ፈሪሳዊ፣ ንጎይታና የሱስ ክርስቶስ ክዕዘቦ ደልዩ፣ እታ ዓባይ ትእዛዝ ኣብ ሕግስ ኣየነይቲ እያ ኢሉ ከም ዝሓተቶ፣ እዚ ኸኣ ንኽፍትኖ ክፈልጥ ደልዩ ከም ዝሓተቶ ንፈልጥ። ጎይታና የሱስ ክርስቶስ ዝሃቦ መልሲ እያ እዚኣ። የሱስ ከኣ ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። ስለዚ እምበኣር ኣእምሮና፣ ልብና፣ ኩሉ እንትናና ክፈትዎ ዝግብኦ፣ ንኻልእ ንዒቑ፣ ንኻልእ ገዲፉ፣ ብኻልኣይ ደረጃ ሰሪዑ፣ ቁጽሪ ሓደ ክገብሮ ዝግብኦ እንታይ እዩ? ንእግዚኣብሔር ኣምላኽካ ፍተዎ፣ ኣፍቅሮ። ንብጻይካ ከም ነፍስኻ ኣፍቅሮ። እዚኣ እታ ዓባይን ቀዳማይትን ትእዛዝ እያ ምስ በለ፣ እታ እትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ። ኣብዘን ክልተ ትእዛዛት እዚኤን ብዘሎ ሕግን ነቢያትን ተሰቒሉ ኣሎ። ስለዚ ዓንተወይ ስለ ዝጠቐስክዎ ክምለስ ኣይደልን። ኣብ ማቴዎስ 10:37 እውን፣ ማቴዎስ 10:37፣ እቲ ካባይ ነቦኡን ነዲኡን ዘፍቅር ንኣይ ኣይበቅዕን እዩ። እንታይ ኢሉ? ንኣይ ኣይበቅዕን እዩ። እቲ ካባይ ነቦኡን ነዲኡን ዘፍቅር ንዓይ ኣይበቅዕን። ካባይሲ ንወዱ ወይስ ንጋሉ ዘፍቅር ድማ ንኣይ ኣይበቅዕን እዩ። እዚ እውን ሓደ ግዜ ርኢናዮ ነርና። እዚ ክብል ከሎ ጽልእዎም ማለት ኣይኮነን፣ ነገር ግን ቀዳምነት፣ ንመን ቀዳማይ ፕራዮሪቲ ንህብ ኢና። ቁጽሪ ሓደ ዝስራዕ እዚ፣ ቁጽሪ ክልተ ዝስራዕ እዚ። ስለዚ ቅድሚ ጎይታና የሱስ ክርስቶስ፣ ቅድሚ እግዚኣብሔር ዝስራዕ ነገር ክህሉ እግዚኣብሔር ኣይደልን እዩ። ምኽንያቱ እግዚኣብሔር ቀናእ ኣምላኽ እዩ። ኣብ ህይወትና፣ ኣብ ሓሳብና፣ ኣብ ልብና፣ ኣብ ናብራና፣ ኣብ ኩሉ ቁጽሪ ሓደ ቦታ ክሕዝ ይደሊ። ስለዚ እዚ እንተ ደኣ ዘይኮይኑ እንታይ ኢሉ? እዚ ከምዚ ዓይነት ሰብ ንዓይ ኣይበቅዕን እዩ። ኣሕዋተይ፣ ቀዳማይና እንታይ እዩ? ንልብና ምሉእ መዓልቲ ነሰላስሎ፣ ኣብ ኣእምሮና ነሰላስሎ፣ ኣብ ኣእምሮና ንሓስቦ። ክሓስብ ከለኹ፣ ክዳሎ ከለኹ ሓደ ነገር ርእየ። ንሱ ኸኣ እንታይ እዩ? ጎይታና የሱስ ክርስቶስሲ ምስ እግዚኣብሔር ዘለዎ ፍቕሪ ዓንተወይ ርኢናዮ ነርና ኣብ ቀዳማይ ዮሃንስ 17። ፍቕሮም ክሳብ ክንደይ እዩ እንድሕር ኢልናሲ፣ ኣገልግል ውዒልካ፣ ምሉእ መዓልቲ ኮለል ክትብል ውዒልካስ፣ ብለይቲ ኸኣ ኣብ ጸሎት ምስኡ ጉጅም ምባል። ንጽባሒቱ መጺኻ ኸኣ ሽዑ እቲ ዝለኣኸኒ ፍቓዱ ኣፍሊጡኒ እሞ ፍቓዱ ክገብር እምበር ፍቓድ ርእሰይ ኣይኮነን። ጎይታና የሱስ ክርስቶስ እኮ ኣብ መንጎ መንነቱ ዘጥፈአ፣ ንገዛእ ርእሱ ዘይነብር ከም ዝነበረ ቃል ኣምላኽ ነግረና። ምኽንያቱ ኣነ ዝነብሮ ዘለኹ እንታይ ኢሉ? ፍቓድ ኣቦይ ንምፍጻም። እምበኣር ኣሕዋተይ፣ ከነገልግል እንድሕር ኮይኑ፣ ንእግዚኣብሔር ክንግዛእ እንድሕር ኮይኑ፣ እቲ ነፍቅሮ እግዚኣብሔር ክሳብ ክንደይ ግዜ ንህቦ? ኣብ ቤት ኣምላኽ ክትርኢ ከለኻ ብጣዕሚ ልብኻ ትጉሂ፣ ልብኻ ትሓዝን። ከመይሲ ቤት ኣምላኽ ክትገብሮ ትግብኦ ምጉሳይ፣ ቦታ ምድላው፣ ዕድል ምሃብ እዩ። ንጸሎት ክሳብ ክንደይ ንተግህ? ንቓል ኣምላኽ ክሳብ ክንደይ ንተግህ? እምበኣር እዚ መዐቀኒ ፍቕርና እዩ። ኣብቲ ልብኻ ዘለዎ እንታይ ኢሉ? ኣብኡ ኸኣ መዝገብካ ኣሎ እዩ። እምበኣር እቲ ንፈትዎ ነገር እንታይ ኢና ንገብር? ልብና ንህቦ። እምበኣር እቲ ዝበዝሐ ግዜናን ጉልበትናን ሓሳብናን ንህቦ ነገር እንተ ደኣ ሃልዩ፣ ንሱ ክርስቶስ እንተ ደኣ ዘይኮይኑ፣ እግዚኣብሔር እንተ ደኣ ዘይኮይኑ፣ ንሱ ጣዖት እዩ። ከመይሲ ንኣምላኽን ንገንዘብን ክትግዝኡ ኣይከኣለኩምን ኢሉ። ከመይሲ ነቲ ሓደ ፈቲኻ ነቲ ሓደ ምጽላእ ስለ ዝኾነ፣ ናይ ክልተ ጎይቶት ክንከውን ኣይግባእን እዩ። ስለዚ ነቲ ፈቲና ርእስና ንህቦ ናቱ ባሮቱ ምዃንና ይዛረብ እዩ። ንኣምላኽ እንተኾይኑ ናይ ዘለኣለም ህይወት፣ እንተ ደኣ ዘይኮይኑ ግን ካብ እግዚኣብሔር የርሕቐና እዩ። ምእንቲ እዚ እዩ ኸዓ ሓልዮት ሓዳር ንልብኹም ከይከብዶ። ኩሉ ግዜ እናነቓሕኩም ጸልዩ፣ ናብ እግዚኣብሔር ከኣ ጥበቑ። ከምቲ ዓንተወይ ዝረኣናዮ ንእግዚኣብሔር ኣምላኽካ ፍተዎ ኢሉ። ኣብ ኢያሱ 22:5 እንታይ ኢሉ? ሓንትስ ሙሴ እቲ ባርያ እግዚኣብሔር ዝኣዘዘኩም ትእዛዝን ሕግን ክትገብሩ፣ ንእግዚኣብሔር ኣምላኽኩም ክትፈትውዎ፣ ብኹሉ መገድታቱ ክትከዱ፣ ትእዛዛቱ ድማ ክትሕልዉ፣ ናብኡ እውን ክትለግቡ፣ ብኹሉ ልብኹምን ብኹሉ ነፍስኹም ከኣ ከተገልግልዎ። እዚ ምስ ኮነ ብምሉኡ ሽዑ ንእግዚኣብሔር ንምግልጋል ትበቅዕ። ከመይሲ ድምጹ ኣለካ፣ ከመይሲ ሓሳቡ ኣለካ፣ ከመይሲ ፍቓዱ ተለሊ ኢኻ። እንተዘይኮይኑ ግን ፓርታይም ዕዮ ኣይኮነን። ብሳልሳይ መገዲ ነሕዋት ብምፍቃር ወይ ከኣ ፍቕሪ ሓድሕድ ብምህላው፣ እዚ ኸኣ ብሳልሳይ መገዲ ፍቕርና ንእግዚኣብሔር ነርእየሉ መገዲ እዩ። ዮሃንስ 13 ካብ 34 ክሳብ 5 ከምዚ ይብል። ወንጌል ዮሃንስ 13 34 ክሳብ 35 እንታይ ኢሉ? ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ። ኣብ ዝሓለፈ እውን ሓውና ኣብርሃም ተዛሪቡ ነይሩ። ከም ኣመንቲ ስድራ ቤት መለለይና ወይ ከዓ ሕላገትና ወይ ከዓ መፍለጢና እንታይ እያ? ሰንደቕ ዕላማና እንታይ እያ? ፍቕሪ እዩ። እዚ እንተ ደኣ ጎዲሉ ግን ከም ስድራ ቤት ምዃንካ እውን ብሓቢርካ ክትከይድ፣ ሓደ ልቢ ክትከውን፣ ሓደ ሓሳብ ክትከውን ኣዝዩ ኣሸጋሪ እዩ። ስለዚ ክንምለስ እንተ ደኣ ኮይኑ ሎሚ ናብ እግዚኣብሔር ንመለስ፣ ናብ ቃሉ ንመለስ፣ ናብ ሰብ ኣይኮነን፣ ናብ እግዚኣብሔር። ቀዳማይ ዮሃንስ 4 ጥቕሲ 20 ክሳብ 21 እውን ከምዚ ይብለና። ቀዳማይ ዮሃንስ 4:20፣ 21፣ እቲ ንኣምላኽ ዘፍቅር ንሓዉ ድማ የፍቅሮ ደኣ። እቲ ንኣምላኽ ዘፍቅር እንታይ ኢሉ? ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ኢሉ ካብኡ ዝተቐበልናዮ ኣሕዋት። ብራብዓይ መገዲ እምበኣር ፍቕሪ እግዚኣብሔር ዘለዎ ካብኡ ሓሊፉ ዝገብሮ ነገር እውን ኣለዎ። ትእዛዙ ምሕላው ኢልና፣ እግዚኣብሔር ቀዳማይ ጌርካ ምስራዕ ኢልና፣ ፍቕሪ ኣሕዋት፣ ፍቕሪ ሓድሕድ ኢልና፣ መበል ራብዓይ ከኣ ንኻልኦት ወንጌል ምብሳር ወይ ከኣ ኣገልግሎት፣ ኣገልግሎት ዝመጽእ ብድሕሪ እዩ። ግብረ ሃዋርያት 8ይ ምዕራፍ ጥቕሲ 4 ከምዚ ይብል፣ ድሕሪ መስዋእትነት እስጢፋኖስ፣ ጳውሎስ ከሳጉጎም ክቐትሎም ኢሉ ወረቐት ሒዙ ከጓዮም ከሎ እንታይ ይብለና? ሽዑ ኩሎም ተበቲኖም። ዝገበርዎ ነገር ግን ሓደ ነገር ነይሩ። ፈሪሆም ኣይተዓጽዉን። ሓንሳብ ፍቕሪ እግዚኣብሔር ኣብ ልቦም ስለ ዝነደደ ዝገበርዎ ነገር እንተ ደኣ ሃልዩ ኣብዚ ጥቕሲ እዚ እንታይ ይብለና? እቶም እተበተኑ ግና ቃል ወንጌል እናነገሩ ዞሩ። ስለዚ ንወንጌል እውን ምስ ጠዓመካ ኣይኮንካን ተገልግል። ኩሉ ስለ ዝመችኣልካ ኣይኮነን። እንታይ ይብለና? ስለ እተሰዱ፣ መከራ ስለ ዝመጾም፣ እስጢፋኖስ ከኣ ኣብ መንጎኦም ስለ እተቐትለ፣ ክብተኑ ስለ ዝነበሮም፣ ክሃድሙ ስለ ዝነበሮም፣ ነገር ግን ዕዮኦም ኣይገደፉን። እምበኣር ክርስትና ከምዚ እዩ። ዓንተወይ ንዝምር ኔርና። እንዳዘመርና ከለና ሓደ ሓሳባት መጺእለይ፣ ንሱ ኸኣ እንታይ እዩ? ዘበን መጺእለይ፣ ዘበን ዕልልታ ንብል ኔርና። ጽቡቕ፣ ሰናይ። እምበኣር ናይ ክርስትያን ግን ኣብ ውግእ እዩ እቲ እልልታ ዘሎ። መንደቕ ኣብ ቅድሜኻ እንዳረኣኻ፣ ዝኽልክል ግድግዳ ኣብ ቅድሜኻ እንዳሃለወ ሽዑ ኢኻ ተወቅዕ፣ ከመይሲ ይፈርስ፣ ብምስጋና ይፈርስ፣ ብምስጋና ዓወት ይርከብ፣ ብምስጋና ትጥሕስ። እምበኣር ኩሉ ተደላዲልልካ፣ ኩሉ መሊእልካ ማለት ኣይኮነን። ምኽንያቱ ቃል ኣምላኽ ክነግረና ከሎ እንታይ ኢሉና? ናብ መጨረሻ ገጹ ይቕልጥፍ ከም ዘሎ፣ እቲ ናይ መጨረሻ ዘመን ከኣ ክፉእ ዘመን ምዃኑ ፍለጡ፣ ክፉእ መዓልታት ከም ዝመጽእ። እምበኣር እቲ መዓልቲ ኣይኮነን ክቕየር፣ እንታይ ኢና ንቕየር ግን? ንሕና ግን ንቕየር። ሰላም ክርስቶስ ኣብ ህይወትና ይገዝእ፣ ንኹሉ ከኣ ብዓወት ንስዕሮ። ንሱ ኸኣ ናይ ምስጋና ህይወት ኣብ ውሽጥና ይመልእ። ምኽንያቱ መዓልታት ኣብ ዝኸፍአ፣ መዓልቲ ኣብ ዝሓጸረ ገጽ እቲ ነፍቅሮ ጎይታና የሱስ ክርስቶስ ክንርኢ፣ ኣኽሊል ክብሪ፣ ኣኽሊል ግርማ ኣብ ኢዱ ዘሎና፣ እቲ ናይ ሰማይ ተነቢሩልና ዘሎ ክብሪ ንዕኡ ክንቅበል መዓልቲ ይቕልጥፍ ስለ ዘሎ እምበኣር ነቲ ፍትውና ንጽበ ኣለና። ከምቲ መርዓት ንመርዓዊኣ ተዳልያ ተዓጢቓ ትጽበዮ፣ እምበኣር ቤተ ክርስቲያን ከምዚ እያ። ጎይታኣ ክመጽእ ክወስዳ፣ ብሓጎስ ጎይታኣ ኸኣ ክትነብር፣ ኣብቲ መኣዲ ኸኣ ምስኡ ክትቅመጥ ነዚ እያ ትብህግ። እምበኣር ህይወትና ኸኣ ነዚ እዩ ዝብህግ። ስለዚ ዕዮና ከየብኮርና እንዳገልገልና ንእግዚኣብሔር፣ ፍቕርና እንዳገለጽና ንእግዚኣብሔር፣ ንሓድሕድና እንዳተፈቓርና፣ ንብዙሓት ከኣ ወንጌል መንግስቲ እናነገርና፣ እቲ ዝስሕቦም ከኣ፣ እቲ መኣዛ ዝኾኖም፣ ሽታ ዝኾኖም ከኣ፣ እቲ ኣባና ዘሎ ፍቕሪ ክርስቶስ፣ እቲ ብርሃን እቲ እዩ። ስለዚ ክንበርህ እንተ ደኣ ኮይንና ኣሕዋተይ፣ እቲ ወጊድ ክበሃል ዘለዎ፣ ካብ ህይወትና ክውገድ ዘለዎ ሎሚ ንመርምር እሞ ንደርብዮ። እቲ ዘይጠቕመና ነገር ንደርብዮ። እቲ ሒዙ ንድሕሪት ዘውርደና ንደርብዮ። ልዕል ክንብል እግዚኣብሔር ጸዊዕና ኣሎ። ብቕድስና ክንመላለስ እግዚኣብሔር ጸዊዕና ኣሎ። ናብኡ ገጽና ንሰጉም። ሒዝናዮ ኣይንመለስ። ኣብ 2 ቆሮንቶስ 5:13-14፣ 2 ቆሮንቶስ 5ይ ምዕራፍ ጥቕሲ 13ን 14። እምበኣርከ በጃ ኩሉ ሞተ። ስለዚ ኩላቶም ሞቱ ካብ እንብልሲ፣ ፍቕሪ ክርስቶስ ደሪኹና እዩ እሞ፣ እንተተጸለልና ንኣምላኽ፣ ምስ ቀልብና እንተኾንና እውን ንኣኻትኩም ኢና። ኣዕንተወይ ዝጠቐስክዋ ጳውሎስ ዝጠቕሰሎም ዘሎ ንሰብ ቆሮንቶስ እዩ። ስለዚ ከም ዝሞትና እሞ ከም ዝተንሳእና ርእስና ንቑጸር። ሞይቶም ከም ዝተንስኡ ነብስኹም ቁጸሩ እዩ ዝብለና። ምኽንያቱ ንሓጢኣት ክንግዛእ ሎሚ ሰብ ዕድኡ ኣይኮንናን። ካብቲ ዘውፅኣና ሕሱር ናብራ እግዚኣብሔር ሎሚ ክንመላለሰሉ ዘለና ስርዓት ህይወት ሓድሽ መገዲ ሂብና ኣሎ። ንሱ ኸዓ ብጽድቅን ብቅድስናን ምምልላስ። እምበር ዕምቆት ፍቕሪ እግዚኣብሔር ንምፍላጥ ዝሕግዘና ነገራት ኣብ ቃል ኣምላኽ ተጠቒሱ ኣሎ። ኣብ ኤፌሶን 3ይ ምዕራፍ ከነንብብ ኢና። ኤፌሶን 3ይ ምዕራፍ ጥቕሲ 14። ኤፌሶን 3ይ ምዕራፍ ጥቕሲ 14 ክሳብ 19 ከምዚ ይብል፣ ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ብእኡ ዝስመ ኣቦ፣ ጳውሎስ እንታይ ኢሉ? ብብርከይ እምብርከኽ ኣለኹ። ጸሎት እምበር ዝብል ዘለና ፍቕሪ ኣምላኽ ክንፈልጠሉ ንኽእል፣ ዕምቆቱ፣ ምዕማቑ፣ ምስፍሑ ክንፈልጠሉ ንኽእል ቀዳማይ መገዲ እንታይ ኢሉ? ብብርከይ እምብርከኽ ኣለኹ። ሓደ ጸሎት። ሽዑ እንታይ ኢሉ? ኣብ 16 ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጸሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን። ኣብ ምንታይ? ኣብ ፍቕሪ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ስለዚ ብጸሎት እዩ ዝርከብ፣ ብመንፈስ ኣምላኽ እዩ ዝርከብ፣ ግዜ ምስ እግዚኣብሔር ብምሕላፍ እዩ ዝርከብ፣ በዝን በትን ኣይኮነን። እምበኣር ካብ ዕላል ሕልፍ ዝበለ እዩ፣ ካብ ትምህርቲ ሕልፍ ዝበለ እዩ። ንሱ ኸዓ ብጽሞና ኣብ ቅድሚ እግዚኣብሔር ብጸሎት ብምቕራብ፣ ሓይሊ መንፈስ ቅዱስ ኣባኻ ምስ ዝግለጽ ግና፣ እግዚኣብሔር ነቲ ፍቕሪ ኣምላኽ መመሊሱ ይገልጸልካ፣ መመሊሱ የርእየካ። ብድሕሪኡ ዘይከኣል ዝመስል ዝነበረ ቀሊል ምዃኑ፣ እቲ ቻሌንጅ ዝኾነካ ዝነበረ ክረግፍ ከሎ ትሪኦ፣ ከመይሲ መንፈስ ኣምላኽ ኣባኻ ስለ ዝወርድ። ሲምሶን ከምኡ እዩ ኮይኑ። ሓይልኻ ኣበይ ምዃኑ ንገረና። ክሕዝዎ ደልዮም ምስ መጹ፣ እምበኣር ብሓድሽ ዘይተጠቐምኩሉ ገመድ ኣምጺኹምሲ እሰሩኒ ኢሉ። መንፈስ ኣምላኽ ኣብኡ ምስ መጸ ግና እንታይ ይብለና? ልክዕ ከምቲ ፈትሊ ብሓዊ ዝመክኽ ምንህንህ የብሎ ነበረ። እምበኣር ኣሕዋተይ፣ ዝኣስረና ነገር እንተ ደኣ ሃልዩ፣ መንፈስ እግዚኣብሔር ኣባና ምስ ዝወርድ ምንህንህ ይብል። እቲ ዝኣስር ዘበለ ኩሉ፣ እቲ ክሕዝ ዘበለ ኩሉ፣ እቲ ኣብ ናይ ዓለም ዕንክሊል ከእትወና ዝደሊ ዘበለ ኩሉ እምብርክኽ፣ ትንብርክኽ ምስ ነብል፣ መንፈስ ኣምላኽ ኣባና ምስ ዝወርድ፣ ክብሪ እግዚኣብሔር ኣባና ምስ ዝወርድ፣ ኩሉ ነገር ክመክኽ ከሎ ንርኢ። እግዚኣብሔር ጸብለል ዘብል ጸጋ ኣለዎ። እምበኣር ናብኡ ንፍተዎ፣ ንእግዚኣብሔር ኣምላኽካ ፍተዎ፣ ናብኡ ኸኣ ጽባሕ። እምበኣር ኣሕዋተይ፣ እዚ ንጴንኤል እግዚኣብሔር ዝብላ መልእኽቲ እዚ እዩ። ንእግዚኣብሔር ኣምላኽካ ፍተዎ፣ ብምሉእ ልብኻ፣ ብኹሉ ነፍስኻ ናብኡ ተመለስ፣ ምስኡ ኸኣ ልገብ። ትእዛዛቱ ሓሉ፣ ንዕኡ ብድሕሪኡ ኸኣ ተዓጢቕካ ኣገልግል። ከመይሲ ናይ ህይወት ሕቶ እዩ። ከመይሲ መፍትሒ ኢኻ። ጸጋ ክርስቶስ ኣባኻ ኣሎ። ውህበት መንፈስ ቅዱስ ኣባኻ ኣሎ። ውህበትካ ቤተ ክርስቲያን ክትጥቀመሉ ትደሊ እያ። እቲ ኣባኻ ዘንበሮ መፍትሕ፣ እቲ ኣባኻ ዘንበሮ መልሲ፣ እቲ ኣባኻ ዘንበሮ ጸጋ ንብዙሓት መድሃኒት ክትኮነሉ ሎሚ ተንስእ። ሒደት ኣይኮኑን ኣብዚ መድረኽ እዚ ዘገልግሉ። ሒደት ኣይኮኑን ዝዝምሩን ዝጽልዩን። እምበኣር እንታይ ትብለና? ብመስፈር መንፈስ ቅዱስ ንነፍሲ ወከፍ እንታይ ተዋሂቡ እዩ? ጸጋ ተዋሂቡ እዩ። እምበኣር ኣሕዋተይ፣ ሎሚ ንበራበር። ሎሚ ቤተ ክርስቲያን ኣባላት ኣይኮነትን ትደሊ፣ እንታይ ደኣ ኣገልጋሊ እያ ትደሊ። ነፍሲ ወከፍና ኸኣ ጸጋ ተዋሂብና ኣሎ፣ ኣገልገልቲ ኢና። እምበኣር ሎሚ ንተንስእ። እምበኣር ብድሕሪኡ እውን እንታይ ይብለና? ዓስቢ ኣለዎ። እግዚኣብሔር ምስዓብ ምፍቃር ዓስቢ ኣለዎ። ኣብ ሮሜ 8ይ ምዕራፍ 28 እንድሕር ከይድና ከምዚ ይብለና። ሮሜ 8:28። ነቶም ንኣምላኽ ዘፍቅሩ፣ ነድገማ እዚኣ እስኪ፣ ነቶም ንኣምላኽ ዘፍቅሩ፣ ነቶም ንኣምላኽ ዘፍቅሩ፣ ከም ምኽሩ እውን እተጸውዑ ግና፣ ኩሉ ንሰናይ ከም ዝድግፎም ንፈልጥ ኢና። እምበኣር፣ ምላሽ ፍቕርና ንእግዚኣብሔር ምስ ገለጽናሉ፣ ነቶም ንዕኡ ዘፍቅሩ፣ ብስሙ ግና እተጸውዑ፣ ኩሉ ንሰናይ ከም ዝድግፎም ንፈልጥ ኢና። ንፈልጥ እኮ ሰሚዕካ ወይ መሲልካ ኣይኮነን። ንፈልጥ እኮ ንኤልሳ ፈልጣ ድየ? ፈልጣ እየ። ኣበይ ትነብር ፈልጥ፣ ባህርያታ ፈልጥ፣ ኩነታታ ፈልጥ፣ ናይ ጥዕናኣ ፈልጥ፣ ሰብኣያ ፈልጥ፣ ደቃ ይፈልጥ፣ ኩሉ ይፈልጥ። ከፍልጠኒ ዝኸኣለ ግን እቲ ዘለና ቅርበት እዩ። እምበኣር ሃዋርያት ንፈልጥ እብሉ ኣለዉ። እቲ ንእግዚኣብሔር ዘፍቅር ገለ ነገር ከም ዘይጎድሎ፣ ሰናይ ዘበለ ካብ እግዚኣብሔር ከም ዘይጎድሎ ቃል ኣምላኽ ይዛረብ ኣሎ። እምበኣር እቲ ዝተርፈና እንታይ እዩ? ንእግዚኣብሔር ምፍታው። ካልእ ኩሉ ክምልኣልና እዩ። ከመይሲ ቅድም መንግስቲ ኣምላኽን ጽድቁን ድለዩ፣ ካልእ ኩሉ ድማ ክምልኣልኩም እዩ። ስለዚ እቲ ዝምላእ ዕንክሊል ኣየብለናን። እቲ ቀንዲ ንሓዞ፣ እቲ ህይወት ንሓዞ። ክብሪ ንኣምላኽ ይኹን። ክንጽሊ ኢና። እንተ ደኣ ፍቓድኩም ኮይኑ፣ ናጻ ክሓታ እየ ሓንቲ መዝሙር። እንታይ ደኣሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ ትብል። እስኪ ኣብ ጸሎት መንፈስ ኮይና በዛ መዝሙር እዚኣ ንእግዚኣብሔር እስኪ ዝፍቶ ነገር ዘይብልና እኳ እግዚኣብሔር ፈትዩና። የመስግነካ ኣለኹ ጎይታ፣ የመስግነካ።